ደመናታት ኩሉ ተዘይተረኣየ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋዋ ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ፣ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም እየ። እዚ ናይ መዓልቲ ቃልና ንጎ ንጎ ድፍኖ እዩ። ኩሉ ግዜ ሰዓት 6፣ ሰዓት 6 እዩ ዝልቀቕ። ብፍላይ ኣብቲ ናትና ቻነል ኣቲኹም ሳብስክራይብ፣ ላይክ እንድሕር ጌርኩም ንጎ ንጎ ክመጸኩም እዩ ማለት እዩ። ስለዚ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ሓይሊ ምርኣይ ዝብል እዩ። ኣሜን። ሓይሊ ምርኣይ ማለት ህይወትና ነቲ ንሪኦ ንዑ እያ ትመስል። ናይ ህይወትና ስጉምቲ ከም መጠን ኣረኣእያና እዩ። ጉዕዞኻ ነረኣእያኻ እዩ ዝመስል። ስለዚ ጽባቐ ህይወት ኣብ ጽባቐ ኣረኣእያ እዩ ዘሎ ማለት እዩ። ሃሌሉያ። ስለዚ ምርኣይ ኣብ ህይወት እንታይ ዓይነት ሓይሊ ከም ዘለዎ ንእሽተይ ሓሳብ ክንካፈል ኢና። መጽሓፍ ቅዱስ ኤፌሶን ምዕራፍ 1 ጥቕሲ 16፣ "ብጸሎተይ እናዘከርኩኹም ከየብኮርኩ ስሌኹም ኣመስግን ኣለኹ። ኣምላኽ ጐይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ፣ ሉክ፣ ኣዒንቲ ልብኹም በሪሁ፣ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቱ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ።" ዋው! ሃዋርያ ጳውሎስ ካብቲ ሓደ ዝንብርከኽ ዝነበረ፣ ንቤተ ክርስቲያን ኤፌሶን ዝጽልየሎም ዝነበረ ናይ ውሽጢ ኣዒንቶም ክኽፈት፣ ናይ ውሽጢ ኣዒንቶም ክበርህ እሞ ንተስፋ ጽውዕኦም፣ ነቲ ሃብቲ ርስቲ ቅዱሳን፣ ነቲ ወሪሶሞ ዘለዉ ርስቲ ብክርስቶስ እንታይ ምዃኑ ንኽፈልጥዎ፣ ስለዚ ነገር ድማ ኣዒንቲ ልቦም ተኸፊቱ እቲ መንፈሳዊ ነገር ናይ ምርኣይ ዓቕሞም ክውስኽ ይጽልየሎም ነይሩ። ኢየሱስ ንዘለኣለም ጐይታ እዩ። ንምንታይ ሃዋርያ ጳውሎስ ስለ ምኽፋት ኣዒንቲ ዝጽልየሎም ነይሩ እንተ ደኣ ኢልኩም፣ ምኽንያቱ ህይወት ንምርኣይና እያ ትመስል። ሉክ፣ ህይወት ንምርኣይና እያ ትመስል። እንታይ ትርኢ ኣለኻ? ጽባሕ ንጎ እንታይ ክትከውን ኢኻ? ብእንታይ ትርኢ ኣለኻ እዩ ዝውሰን። ጽቡቕ ትርኢ እንተ ደኣ ኣለኻ፣ ናብ ጽቡቕ ምኻድካ ኣይተርፈካን እዩ። ክብሪ ትርኢ እንድሕር ኣለኻ፣ ናብ ክብሪ ምዕባይካ ኣይተርፈካን እዩ። ስለዚ ሃዋርያ ክርእይዎ ዘለዎም ክብሪ ስለ ዘሎ፣ ክርእይዎ ዘለዎም ብውሽጦም ናይ እግዚኣብሔር ተስፋ ስለ ዘሎ፣ ነዚ ተስፋ እዚ ክትርእይዎ፣ ነዚ ተስፋ ክትፈልጥዎ፣ ኣዒንቲ ልብኹም ግን ክኽፈት እጽልየልኩም ኣለኹ ኢሉ። ርኢኹም ኣሕዋት፣ ርኢኹም ኣሕዋት፣ ደጋዊ ኣዒንትና ዘይርእኦ፣ ውሽጣዊ ኣዒንትና ዝርእኦ ካልእ ዓለም ኣሎ፣ ካልእ ክብሪ ኣሎ። ህይወትና ብደጋዊ ኣዒንትና ጥራሕ ኣይትምራሕን እያ። ደጋዊ ኣዒንትና ንስጋና እዩ ዝመርሖ፣ ውሽጣዊ ኣዒንትና ግን ንህይወትና እዩ ዝመርሖ። ስለዚ ሰብ ኣብ ውሽጡ ኣረኣእይኡ እንተ ደኣ ጸቢቑ፣ ሰብ ኣብ ልቡ ኣረኣእይኡ እንተ ደኣ ኣጸቢቑ፣ ብርግጽ ህይወቱ ክጽብቕ እዩ። ብዙሕ ግዜ ህይወትና ዝወድቕ ዝበላሾ ዋይ እንተ ደኣ ኢልኩምኒ፣ ከምኡ ስለ ንርኢ ብውሽጥና እዩ። ሃሌሉያ። ተስፋ ዝርኢ፣ ክብሪ ዝርኢ፣ ሓይሊ ዝርኢ፣ ዓወት ዝርኢ፣ ምክንዋን ዝርኢ ብውሽጡ ሰብ እንተ ደኣ ኣሎ ኮይኑ፣ እዚ ሰብ እዚ ብልክዕ ህይወቱ ነቲ ዝሪኦ ዘሎ እዩ ዝመስል። የሱስ ንዘለኣለም ጐይታ እዩ። ርኢኹም ኣሕዋት፣ ውሽጣዊ ኣዒንትና ክኽፈት ከሎ፣ ብውሽጥና ትኽክለኛ ምርኣይ ክንርኢ ክንጅምር ከለና፣ ነቲ ትኽክለኛ ናይ እግዚኣብሔር ዓለም፣ ነቲ ትኽክለኛ ናይ እግዚኣብሔር ፍቓድ፣ ነቲ ትኽክለኛ ናይ እግዚኣብሔር ሓሳብ፣ ነቲ ኣምላኽ ስሌና ዝመደቦ መደብ ንዑ ኢና ክንሪኦ ንጅምር። ምስ ረኣናዮ ድማ ንኾኖ። መንፈሳዊ ዓለም ምስ ረኣካ ኢኻ ትኾኖ፣ ምስ ረኣኪ ኢኺ ትኾንዮ። ምኽንያቱ ኣምላኽ ንኤርምያስ ከምዚ ኢሉ ሓቲትዎ፣ "ኤርምያስ እንታይ ትርኢ ኣለኻ?" ኢልዎ። ርኢኹም? "እንታይ ትርኢ ኣለኻ?" ኢልዎ። ክብሪ ንእግዚኣብሔር ኣምላኽ ይኹን። ለውዚ ኦም ርኢ ኣለኹ ምስ በሎ ድማ ጽቡቕ ርኢኻ ኢልዎ። ሃሌሉያ። ሎሚ በኢየሱስ ክርስቶስ ስም ኣብ ውሽጥኺ እንታይ ትርኢ ኣለኺ? ኣብ ውሽጥኻ እንታይ ትርኢ ኣለኻ? ንዝመጽእ ዘሎ ጉዕዞኻ ብሎሚ ትሓልፎ ዘለኻ ጎደና ዲኻ ትሪኦ ዘለኻ፣ ወይስ በቲ ኣምላኽ ዝበለካ ድምጺ ንዝቕጽል ጉዕዞኻ ትሪኦ ኣለኻ ኢኻ? እግዚኣብሔር ከተስአካ ከሎ፣ እግዚኣብሔር ክጥቀመልካ ከሎ፣ ንብዙሓት ንፈውሲ ክንከውን ከለና፣ ወንጌል ብኣና ከስፋሕፍሕ ከሎ ንርኢ ዲና? እንተርኢና እዩ ዝኸውን፣ እንተርኢና ጥራሕ እዩ ዝኸውን። ኢየሱስ ጎይታ እዩ። ኣብ ዘመን ህይወትኩም ክባላሸወኩም ዘይብሉ እንታይ እንተ ደኣ ኢልኩምኒ፣ ናይ ምርኣይ ስፍራኹም ክባላሾ የብሉን። ናይ ምርኣይ ስፍራኹም ክባላሾ የብሉን። እንተ ደኣ ናይ ምርኣይ ስፍራኹም ተባላሽዩ፣ ንህይወት ኣነ ብዘይሓልፈለይ፣ ኣነ ዘይጠቅም ብዝብል መልክዕ ንህይወት ክንሪኣ እንድሕር ጀሚርና፣ እመኑ ንብዙሕ ነገር ከነባላሽ ኢና። ሎሚ ግን በኢየሱስ ክርስቶስ ስም ኣብ ቅድሜኻ ክብሪ ርአ፣ ኣብ ቅድሜኻ ዕቤት ርአ። ሎሚ ሓደ ነገር ክነግረኩም፣ መንፈሳዊ ዓለም እቲ ክትኮኖ ትደሊ ኣቐዲምካ ሎሚ እንተ ዘይርኢካዮ ኣይትኾኖን ኢኻ። እንታይ እዩ ሕልምኻ? እግዚኣብሔር ክጥቀመልካ ድዩ ባህግኻ? እስከ ኣብ ሎሚ ኾንካ ብውሽጥኻ ንርእስኻ ኣምላኽ ክጥቀመልካ ከሎ ርአያ። ርአ፣ በቃ ርአ ብውሽጥኻ። እግዚኣብሔር ንብዙሓት ንፈውሲ ክገብረካ ከሎ ሕጂ ብውሽጥኻ ርአ። ኢየሱስ ጎይታ እዩ። እንታይ እዩ ድሌትኪ? ብትምህርቲ ኣብ ሓደ ደረጃ ክትበጽሒ ድዩ ድሌትኪ? ሎሚ ነቲ ስፍራ ክትበጽሕዮ ከለኺ ርአይ፣ ርአይ ቀዲምኪ። እንተ ደኣ ርኢኪ፣ ህያው ኣምላኽ ምስክረይ፣ ንኸይትኾንዮ ዝግድበካ ሓይሊ የለን። ምኽንያቱ ዝረኣየ ይኾነ እዩ መንፈሳዊ ዓለም። መጽሓፍ ቅዱስ ከምዚ ኢሉ ኣሎ ኣብ ቆሮንጦስ፣ ቀዳማይ ቆሮንጦስ ምዕራፍ 3። ሃሌሉያ። ካልኣይ ቆሮንጦስ፣ ሶሪ፣ ምዕራፍ 3 ጥቕሲ 18። ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ ኢና። ርኢኹም? ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ ኢና። ግን ብኸመይ ኢና ንልወጥ? ብቕሉዕ ገጽ ከም ብመስትያት ንክርስቶስ ደጋጊምና ስለ ንሪኦ፣ ንክርስቶስ ብውሽጥና ደጋጊምና ስለ ንጥምቶ፣ ህይወትና ድማ ንጠመተና ክመስል ግዴታ ስለ ዝኾነ፣ ንኽብሪ ደጋጊሙ ዝረኣየ ሰብ ካብ ክብሪ ናብ ክብሪ ክሳገር ግዴታ እዩ። ሎሚ በኢየሱስ ክርስቶስ ስም ዘለኻዮ ጉዳይ፣ ዘለኻዮ ኩነታት ሓሊፍካ ብውሽጥኻ ክብሪ ርአ፣ ብውሽጥኻ ለውጢ ርአ፣ ብውሽጥኻ እግዚኣብሔር ኣብቲ ትሓልሞ ዘለኻ ስፍራ ንህይወትካ ክጥቀመላ ከሎ ርአያ። ብትኽክል ናብኡ ድማ ክትስጉም ኢኻ። ዓይኒ እንተ ደኣ ጸልሚቱ ኩሉ ኣካላት እዩ ድጽልምት። ዓይኒ እንተ ተሸፊኑ ኩሉ ኣካላት እዩ ድሽፈን። ልክዕ እዚ ደጋዊ ዒንትና እንተ ደኣ ጠፊኡ፣ ደጋዊ ዒንትና እንተ ደኣ ዓዊሩ፣ ስጋና ናብ ዝኸዶ ይፈልጥኒ፣ ብትኽክል ከኣ ክኸይድ ኣይክእልን እዩ። ህይወት ድማ ልክዕ ከምኡ እያ። ውሽጣዊ ዒንትና እንተ ደኣ ተሸፊኑ፣ ናብቲ ክንበጽሖ ዝግበአና ስፍራ ክንበጽሕ ኣይንኽእልን ኢና። ከምቲ ንስጋና ደጋዊ ዒንትና ዝመርሖ፣ ንህይወትና ድማ ውሽጣዊ ኣዒንትና፣ ውሽጣዊ ምርኣይና እዩ ዝመርሖ። መጽሓፍ ቅዱስ ኣብ ዘፍጥረት ሓደ ቃል ከንብበልኩም። ዘፍጥረት ምዕራፍ 13 ጥቕሲ 14። ሎጥ ካብኡ ምስ ተፈለየ፣ እግዚኣብሔር ንኣብርሃም፣ "ዓይንኻ ቋሕ ኣብል እሞ ኣብዛ ዘለኻያ ቦታ ንሰሜን፣ ንደቡብ፣ ንምብራቕን ንምዕራብን ኣቢልካ ጠምት። እዛ ንስኻ እትሪኣ ዘለኻ ምድሪ ንዓኻን ንዘርእኻን ንዘለኣለም ክበካ እየ" ኢልዎ። ልክዕ ሎጥ ካብ ኣብርሃም ምስ ተፈለየ፣ እግዚኣብሔር ግን ንኣብርሃም ከውርሶ ዘዳለዎ ነገር ስለ ዝነበረ፣ ቅድሚ እቲ ነገር ንኣብርሃም ምውራሱ ቀዲሙ ኣብርሃም ክሪኦ ኣለዎ። ስለዚ ኣምላኽ ነቲ ከውርሶ ዝደለየ ናቱ ንኽገብረሉ ብምርኣይ ናቱ ከም ዝገብረሉ ስለ ዝፈልጥ ኣብርሃም ኢልዎ። ንሰሜን ርአ፣ ንደቡብ ርአ፣ ንምዕራፍ ርአ፣ ንምብራቕ ርአ ኢልዎ። ንኹሉ ርአ እሞ እቲ ዝረኣካዮ እዛ ምድሪ ድማ ናትካ ክገብራ እየ ኢልዎ። ንምንታይ እግዚኣብሔር ቅድሚ ናትካ ክገብራ እየ ምባሉ ርአ ኢልዎ? ምኽንያቱ እቲ ኣምላኽ ዝረኣየልካ ምስ ረኣካዮ እዩ ናትካ ዝኸውን። ኢየሱስ ጎይታ እዩ። ሎሚ ኣበይ ስፍራ ኢኻ ዘለኻ? ኣበይ ስፍራ ኢኺ ዘለኺ? ዘሎ ኩነታት ክትቅይሮ ቀሊል እዩ። ብኸመይ ትቕይሮ እንድሕር ኢልካና፣ ሓድሽ ነገር ርአ፣ ክቡር ነገር ርአ፣ ጽቡቕ ነገር ርአ። እንተ ደኣ ርኢካ፣ ህያው ኣምላኽ ምስክረይ ክትኮነ ኢኻ። ስለዚ ጽቡቕ ነገር ንርአ። ሻሎም። ነዚ ጎዳ ጉደይዋ ማይ ክመልኦ።